ዓገብ። ምኽንያቱ ሃገር እያ ክትነብር፣ ህዝቢ እዩ ክትነብር፣ ህዝባ። ኢለን ተስፋ ገርግስ ትበሃል። ኣብ ደንበ ቃልሲ ፍትሒ ዳያስፖራ፣ ብፍላይ ኣብ ይኣክል ሰሜን ኣሜሪካ፣ ልልይቲ ሰብ እያ። ኣብ ርእሲ ብውልቃ ትገብሮ ተሳትፎ፣ ተወካሊት ከተማ ዳላስ ቴክሳስ ኣብ ባይቶ ይኣክል ኣሜሪካ፣ ከምኡ እውን ሓላፊት ፋይናንስ ናይ ዓለም ለኸ ይኣክል እውን እያ። ኣብ ዋሽንግተን ዲሲ ኣብ ሰነ 2023 ኣብ ዝተራኸብናሉ ኣጋጣሚ ነዚ ዝስዕብ ሓጺር ዕላል ኣካይድና ኣለና። ሰናይ ምክትታል። ከም ኩሉ ሰብ ከምቲ ኣብ ገዝኡ ኮፍ ኢሉ፣ ውሽጡ እንዳተሰምዖ ከሎ ብውሽጡ እንዳተቃወመ ኣብ ገዛይ ኮፍ ኢለ ካብቶም ዝሓሙ ዝነበርኩ እየ ማለት እዩ። ግን ኣብታ ናይ ላምፓዱሳ 2013 ናይ ብሓቂ ውሽጠይ ተንኪፉኒ። ኣብቲ ዝነብረሉ፣ ኣብ ዳላስ ከባቢ ዘለዉ ኣብ ሓንቲ ስድራ ቤት ሽዱሽተ ናይ ሓንቲ ኣባላት ስድራ ቤት ዝተጎድኡ፣ በቃ ንሳ እቲ በቃ ድሕሪ ሕጅስ ኤርትራዊት ምዃን እንታይ ዓብስ ብዛዕባ ዝጠፍኡ ሰባት ንሕና እንድሕር ደይ ንዛረበሎም ኤርትራዊ ምዃንሲ እዚ ድዩ ዝብል ካብታ ሽዓ መዓልቲ እየ እታ በቃ ድምፂ ክኸውን ኣለኒ፣ ድምፂ ዓባሳት፣ ድምፂ ውፅዓት ክኸውን ኣሎ ዝወሰንኩላ መዓልቲ ድሕሪኣ እያ ማለት ናይ ላምፓዱሳ ሽግር እዩ ንዓይ ኣፈይ ክኸፍት ኣብቂዕኒ። እቲ ናህና ነገር ናይ ኤርትራውያን ነገርስ ብዙሕ ግዜ ይጽመም እዩ እቲ ህዝብና። ኩሉ ግዜ ይኽእል እዩ። ደቅና እንድዮም፣ ናትና እንድዮም እንዳበለ ብዙሕ ይሕልፍ ነይሩ ማለት እዩ። ግን እቲ ወፂኡ ኣብቲ ግዳይ ዝኸውን ዘሎ ኣብ ሃገሩ ሞት እያ፣ እንተወፂኡ ከዓ ሞት እያ። ሕጂ ነብሶም ቀቢፆም ዝወፁ ሰባት እዮም። ንዓይ እቲ ናይ ብሓቂ ውሽጠይ ተንከፈኒ፣ ወይ ክትመውት ኢኻ ወይ ክትድሕን ኢኻ። ነታ ፈተነ እቲኣ ክፍትኑ ወፂኦም። እቶም ዕድል ዘይገበሩ ከምዛ ኩልና ንፈልጣ ኣብ መገዲ ኣብ ባሕሪ ተሪፎም ማለት እዩ። ሶ ናይ ሃገርና ጉዳይ ናይ ኢኮኖሚ ጉዳይ ዘይኮነ ናይ ፖለቲካ ጉዳይ በቃ ናይ ምንባር ሕቶ ስለ ዝኾነ ትንፋስ ዝሰኣነ ህዝቢ ነብሱ ከድሕን ብፍላይ ሲ ነብሰ ጾር ከመይ ጌራ ንባሕሪ ዝኣክል ከምኡ ዓይነት ምርጫ ትመርጽ? ናይ ህይወትን ሞትን ጉዳይ ኣብ ኤርትራ ትኾንኳ ሞት እያ፣ ኣብ ደገ ሞት እያ። ሓንቲ እያ ክንፍትን ወይ ክትመውት ኢኻ ንዕድሎም በቃ ንህይወት ክመርጹ እዮም ፈቲኖም። ንዓይ በቃ እዚኣታ ድቃስ ትኸልኣኒ ማለት እዩ። ሕጂ ብዙሓት ብኸምቲ ናይ ላምፔዱዛ ዓይነት ኣዝዩ ፈታኒ፣ ኣዝዩ ሓደገኛ ዝኾነ መገዲ ዝመፁ፣ ኣብቲ ዝኣተዎ ዓዲ ኣብ ኤውሮጳ ይኹን ኣብ ኣሜሪካ ግን፣ ብዙሓት ካብኣቶም ደገፍቲ ናይቲ ስርዓት ኮይኖም ክቕፅሉ ክትርኢ ከለኺ እንታይ ይስምዓኪ? እዚ ኸ ናይ ምንታይ ፀገም እዩ ኢልኪ ትሓስብዮ? ኣነስ ከምዚ ብዙሕ ነቲ ከምኡ ገይሩ ናብትን ናብትን ዝብል ዘሎ፣ እቲ ጠንቂ ካብቲ ውሽጥና እዩ ማለት እዩ። እቲ ውሽጢ ሲ ንነዊሕ ግዜ ነቲ ሕማቕ ተቐቢልካዮ እንድሕር ጸኒሕካ ትለምዶ ኢኻ። ሕጂ፣ ኣሕሊፍካ ከ ኣይትቦን ኢኻ። Let's say ኣቦኻ እንድሕር ሕማቕ ኣመላት ኣለዎ፣ ዝሰቲ ኮይኑ ገለ ትቕበሎ ኢኻ። ናትካ ምዃኑ ኣብ ገዛኻ ሲ ክኣቱ ክወጽእ ሕማቕ ሽግር ትርኢ እንድሕር ኮንካ ትቕበሎ ኢኻ፣ ናትካ ትብሎ ኢኻ። እዚ ሕጂ ካ ዝበዝሕ ህዝቢ ኤርትራስ ነቲ ስርዓት ነቲ በዳሊ፣ እቲ ዝበዝሕ ተረዲእዎ፣ ነጺጎ ማለት እዩ። ግን ኣነ ከማን ሕሰቦሞ ኣነስ ኣብ ወጻኢ ሃገር እንዳተቐመጥኩስ ናብዚኣ ንኽበጽሕ ብዙሕ ግዜ ወሲድለይ ማለት እዩ። ኢማጅን ኣብታ ዓዲ እቲኣ እንዳነበረ፣ ጽቡቕን ሕማቕን ኣይትፈልጥን፣ ኩሉ ግዜ ናይ ኤርትራ ጉዳይ ጥራይ ትፈልጥ። እንድሕር ኣብ ዓለም እንታይ ይካየድ ኣሎ፣ እንታይ ዓይነት ምዕባለ ኣሎ ትፈልጥ እንድሕር ኮንካ እታ ጽብቕትን እታ ኣብ ኤርትራ ዘላሲ ንዕኡ ለሚድዎ እዩ። ትሉቸ የለን፣ ማይ የለን፣ ኩሉ ዝለመደ ህዝብስ ካብዚ ህዝቢ እዚስ እንታይ ክትጽበ ትኽእል? ኣነ ናይ ብሓቂ ሰብ ብዙሕ እንዲ ዝዛረብ፣ ኣነ ግን፣ በዚ ህዝቢ ኤርትራስ ይሓዝነሉ እየ። ዋላ እቲ ሕጂ ናብትን ናብትን ዝንቀላባዕ ዘሎ ግዜ ነዊሕዎ። ሕማቕ ግን ናህና ናይ ህዝቢ ኤርትራ፣ ዋላ እቲ ሓሚቑ ዝምለስ ዘሎ ውሳኔ እዩ፣ በቃ ትብዓት እዩ ዘድልዮ ማለት እዩ። ህዝብናስ ዝተበደለ ህዝቢ እዩ። ዘይንቡር ከም ንቡር ገይሩ ዝተቐበለ ህዝቢ እዩ። ነዚ ብዙሕ ስራሕ ከድልዮ እዩ፣ ብዙሕ ምትዕርራይ ከድልዮ እዩ። ዘይተሓዞ ህዝቢ በቃ ኣይተሓዞን እዩ። እዚ ህዝቢ እዚ ኣይተሓዞን እዩ። ክንሰርሓሉ ጥራይ እዩ ዘለና። በቃ ናትና ጉዳይ እዩ፣ ስራሕ ኣለና እዩ ዝብል። ኢላ ናብ ሶሻል ሚድያ፣ ላይቭ ወፂኺ ይኹን ፖስት፣ ክትገብሪ ከለኺ ብዙሕ ግዜ ትደጋግሚ ሓንቲ ዘረባ፣ እቲ ኣነ ዝነብሮ ናብራ፣ እቲ ንደቀይ፣ ዘዕብዮ ዓይነት ኣተዓባብያ በታ ዘላትና ዓቕሚ ሲ ከምኡ እየ ዝምነየሎም ንኻልኦት ስድራ ቤታት፣ ንኻልኦት ኣዴታት፣ ነቶም ካልኦት ህፃናት ትብሊ። ሕጂ እስኺ ኣብዚ ዘለኽዮ መስመር ኮንኪ፣ እቲ እስኺ ትደልዮ፣ እቲ እስኺ ዘለኽዮ፣ እቲ እስኺ ረኺብክዮ ዘለኺ ቁጠባዊ ደረጃ ጥራይ ደይኮነ ወይ ናይ ናብራን፣ ናይ ህይወትን ምቾትን ጥራይ ደይኮነ፣ ብዓብዪ እቲ ሓርነት ከም ድላይካ ክትነብር ምኽኣል። ተደለኻ ትመሃር፣ ተደለኻ ትሰርሕ፣ ብሓርነት ብዘይ ሽቑረራ ምንባር፣ እዚ እዩ ክትምነየሉ ደለኻ ነቲ ህዝቢ ወይ። ሕጂ ነዚ ክምነ ዘይክእል ከማና ኣብ ደገ ዘሎ ብዙሕ ኤርትራዊ ስቕታ ዝመርፅ ሳይለንት ማጆሪቲ፣ ነቲ እንዳተረድኦ ስቕ ዝብል ዘሎ ሰብ፣ እንታይ መልእኽቲ ክተመሓላልፍ ትደሊ? ኣይ ቲንክ ለውጢ ክመጽእ ኢለ እየ ዝኣምን፣ ምኽንያቱ ኣነ ሓንቲ ካብኣቶም ስለ ዝነበርኩ። ግን ዝበዝሕ ገሊኡ ከምኡ እናበለ ኣብ ውሽጢ ኮይኑ ከማን ስቲል ነቲ ዝካየድ ዘሎስ ከምዚ ዝኽሕዶ ኣብ ደናያል ዘሎ ህዝቢ ኣሎ ማለት እዩ። እቲ ስቕ ዝብል ዘሎ ከዓ ከምዚ ፍርሒ ኣሎ። ስድራ ቤተይ ኣለኒ፣ ከምዚ ኣለኒ። ኣነ ኣብ ዝተወሰነ ግዜ ከምኡ ነይረ ማለት እዩ። ከምዚ እንተኢልካስ ይንገረካ ስለ ዝኾነ መፈራርሒ ተተዛሪብካ ስድራኻ ከም ዘሎ። ሕጂ ግን ኩሉ ህዝቢ ኤርትራ እዩ ዝዛረብ ዘሎ ማለት እዩ። ኣብ ውሽጡ ዘይሓመመስ ዋላ እቶም ኣብታ ህግደፍ ዘለዉ እኮ ካብቲ ናሃቶም ካሜራ ተኣልዮም ክዛረቡ ከለዉ እኮ ዘዕልልዎ ካሊእ ኣብ በይኖም ውሽጦም ዘዕልልዎ፣ ኣነ ዝፈልጦም ሰባት ኣለዉ፣ ኣብ ውሽጦም ዘዕልልዎ ብስርዓት ባዕሎም ክሓምይዎ ትርኢ ማለት እዩ። Which is ከምዚ ንገሌኻ ትብፅሓካ፣ ንገሌኻ ዘይትብፅሓካ፣ በቃ ኣብ ውሽጦም ይሓምይዎ ማለት እዩ። ሕጂ እንታይ እየ ዝብል ኣነ፣ ነቶም ኣብ ደገ ኮይኖም ስቕ ኢሎም ዝርእዩ ዘለዉ፣ ሓንቲ መዓልቲ ሲ ብድድ ኢልካ፣ ውሉድ ኣለና ኣነ ማለት እዩ። What if ሓደ ንግሆ ሲ ተስኢለስ እዞም ውሉደይ እዚኣቶም ሲ ምሳይ ኣለና ኣነ ሓሙሽተ ቆልዑት ኣለዉኒ። እዞም ደቀይ ሲ ኣፍታ ተራ ናይዞም መንእሰያት ኤርትራ እንተንቀያየርክ፣ ነዘን ኣዴታት ህግደፍ ክብለን ደሊ፣ ለንቅነ ዘሕዘነትኒ ቃል ኣላ ካብ ግራንድ ራፒድስ ዝተዛረበታ ሰበይቲ፣ እቲ ሓዘን እቲ መስዋእትስ ዓው ኢልካ ከይንገር፣ መፍተት ትግራይ ተጋሩ ከይንኸውን፣ መፍተት ጸላእትና ከይንኸውን ኢላተን ማለት እዩ። So imagine እዛ ሰበይቲ እዚኣስ እንድሕር ውላድ ኣለዋ ኮይና፣ እስኪ እቲ ቦታ ደቅኽን ኣብርይዎም። ነዞም መንእሰያት ዝሓለፈ ሓሊፉ እንድዩ፣ እቶም ደቅና ንስደዶም የብርይዎም እሞ፣ እዞም መንእሰያት እዚኣቶም ከዓ ደቅና ዝረኸብዎ ዕድል ክረኽቡ፣ ክመሃሩ፣ ክዓብዩ፣ ክወልዱ፣ ክዘምዱ፣ ከማና ሰባት እንድዮም ምንባር ዝተሓረሞም። እሞ ከዓስ ብስርዓት ዘይኮነሲ ንሕና ኤርትራውያን ስለ ዝሓመቕናዮም። ኣነ ዝብላ ኩሉ ግዜ ኢሳያስ ስለ ዝሓየለ ዘይኮነ፣ ንሕና ኤርትራውያን ቃልስና ስለ መገድና ስለ ዝሰሓትና። እዚ ብሕልፊ እዚ 2 ዓመት እዚ ቃልስና ካብ መገድና ስለ ዝረሓቕና፣ ናይ ብሓቂ ኢሳያስ ከዓኒ ካብቲ ጠፊእዎ ዝነበረ፣ ነቕነቕ ኢልዎ ዝነበረ ክድልድል ንገብሮ ዘለና ንሕና ኢና። ሕጂ እንታይ እዩ ዝብለን ነዘን ኮፍ ኢለን ዝሪኣ ዘለዋ ዋላ ነተን ህግደፋውያን ብምሉአን፣ ቦታ ናይዞም መናእሰያት፣ ናይዞም ደቂ ውፁዕ ህዝቢ ኤርትራ ንቀያየር። ንሳቶም ክወፁ እሞ ደቅና ንስደድ፣ ንበራረ። ሽዑ እንታይ ምዃኑ እቲ ህይወት ክንፈልጦ ኢና። ኣብ ደለይቲ ፍትሒ ክትኣቱስ ናይ ብሓቂ እቲ ዝኸፍአ ነገር፣ እቲ ዝበርትዐ ነገር። ግን እንድሕር ኣነ ክገብሮ ክኢለ፣ ዝኾነት ሰብ ከዓ ክትገብሮ ትኽእል እያ ዝብል። ምኽንያቱ፣ ሰብ ዋጋ ከፊሉ ኣብ ህዝቢ ኤርትራ ንዓና ክብል፣ ንሕና ንኽንነብር ሲ ኤርትራ ሃገር ንኽትከውን፣ ህዝቢ ኤርትራ ሓራ ንኽኸውን ዋጋ፣ እታ ዘይትምለስ ህይወቱ ዋጋ ከፊሉ ማለት እዩ። ኣብዚ ግን፣ ዘረባ እዩ ማለት ቆየቓ እዩ። የሕመካ እዩ። ብጣዕሚ ብዙሕ ነገር እዩ ኣብ ልዕለይ ዝወርድ። ግን ኣነ ብትብዓት፣ ምኽንያቱ እታ እግዚኣብሔር ዝሃበኒ ጸጋ ንነብሰይ ጠጠው ብለ ባዕለይ ማለት እዩ። ክምልስ እኽእል እየ፣ ተጻራፊት ተቋያቒት ኣይኮንኩን፣ ግን ንነብሰይ ክከላኸል እኽእል እየ። እቲ ዘሕዝነካ እንታይ እዩ? ንዓይ ጥራይ ኣብ ግለይ ደይኮነ፣ ተቓላሳይ ሲ ንተቓላሳይ ክቃለስ ኢና ንሪኦ ዘለና ማለት እዩ። እቲ ዝኸፍአ ነዚ ስርዓት እዚ ክቕጽል ዝኸኣለ ወይ ሽግር መከራ ናይ ህዝቢ ኤርትራ ክነውሕ ዝኸኣለ ኣብ ደገ ዘሎ ደላይ ፍትሒ፣ እቲ ቃልስስ ዋላ ናይ 2 ዓመት ጥራይ ደይኮነስ፣ ን30 ዓመት ዝነበረ ቃልሲ፣ ልዕሊ 30 ዓመት ዝነበረ ዋላ ናይ ውድባት ቃልሲ ኣብ ልዕሊ ተቓላሳይ ወይ ሓደ ሓፍ ክብል እንትሪኦ ነቲ ሓፍ ዝበለ ተሃርሞ ማለት እዩ። ሶ ናይ ፍትሒ ዘይኮነ ነይሩ እቲ ቃልሲ፣ ናይ እስኻ ጸብለል ምባል፣ ርእስኻ ናይ መልዓል እዩ ነይሩ እዚ ቃልሲ እዚ። ብሕልፊ ንዓና ሕጂ ነዘን ደቂ ኣንስትዮ ኣፍና ንኽንዓጹ፣ ብፍላይ ንዓይ ኣፈይ ንኽዓጹ ዘይመጸኒ ዘረባታት ገለ የለን። ብዓዲ ብገለ ብዙሕ ነገር እዩ ድመጸኒ ማለት እዩ። ግን ኣነ መን ምዃነ ይፈልጥ። ዝጸዓረ ከዓ ኩሉ ግዜ ይዕወት እዩ። በቲ ዝብሉኒ ሲ ክፈርሕ ኣይክእል እዩ። ምክንያቱ ከምታ እንድሕር ክትህሉ ኮንካ ክትህሉ ኢኻ። ሶ ክህሉ ከለኹ ከዓ ትርጉም ናይ ምህላው ሓደ ነገር ሰሪሕካ ክትከይድ ማለት እዩ። ሶ ብዛ ዓቕመይ እታ ኣነ ደቀይ ዝረኽብዋ ሎሚ ሕጂ ወደይ ንመጀመርያ ግዜ ናብዚ ዋሽንግተን ዲሲ ሒዘ መፅየ ማለት እዩ። ሕጂ ምስ ረኣዮ እንታይ ኢልኒ፣ "I wish እቲ ክመፅእ ከለኽስ ምሳኺ ክትማልእኒ ነይርኪ" ኢልኒ ማለት እዩ። ግን ኣብ ገዛይ ግን ምስ ደቀይ ንዘራረብ ኢና። እንታይ እዩ ሽግር ናይ ኤርትራ? ኮፍ ኣቢለ ደቀይ እንታይ ምዃኑ ይፈልጡ እዮም፣ እዚ ንኸዶ ዘለና መገዲ ማለት እዩ፣ ይርድኦም እዩ። ሶ እንታይ ክብል ደሊ? እዚ ዘለናዮ ቃልሲ እንድሕር ናይ ብሓቂ ክንዕወት ኮይና ወይ ከዓ ኤርትራውያን ግደፎሞ ነቲ ህዝቢ ዝሽገር ዘሎስ ከምዚ ድራማ ኮይኑ እዩ ዝስምዓና ዘሎ ማለት እዩ። ኣነስ ኤርትራዊት ክቕፅል፣ ኤርትራዊት ኮይነ ክቕፅል እንድሕር ኮይነ ማለት እዩ። እዚ ቃልሲ እዚ ኣብ ልዕሊ ሓወይ ወይ ኣብ ልዕሊ ሓፍተይ ክቃለስ ዘይኮነ፣ ምስ ዝኾነ ተራ ኤርትራዊ ማለት እዩ። ኤርትራዊ ብሓሳብ ወይ ናይ ሓሳብ ፍልልይ ዘለዎ ማለት እዩ። ኣነ ዝርዳእኒ ክልቴና ኢሳያስ ክኸይድ ንደሊ ኢና፣ ግን ኣተሓሳስባና ቁሩብ ተፈላለዩ ኣሎ። በየን ንእለዮ ነዚ ስርዓት ወይ እንታይ እዩ ዝደሊ፣ እንታይ ናይ ቀዲሙ መጻእ፣ ናይ ድሕሪ መጻእ ኣብዚ ንሰማማዕ ኣለና። እታ ንደልያ ሓንቲ ሕልሚ ግን ኤርትራን ህዝባን ሓራ ኮይኑ ክነብር ንደሊ ህዝቢ ኢና። ሶ ምስ ዝኾነ ኤርትራዊ፣ ኤርትራዊ ዝበሃል ሓቢሩ ክሰርሕ፣ እቲ ግዜ ከዓ ናይ ብሓቂ ምርጫ ከማን የብልና ማለት እዩ። ሶ እቲ ቃልሲ ኣብ ልዕሊ ተቓላሳይ ጠጠው ክብል እየ ዝብል። ሶ እቲ ዝኸፍአ ቃልሲ ምስ ኣሕዋትካ ምቅላስ እዩ። ብጣዕሚ ጽንኩር እዩ። እቲ ኢልካ ዝውፃእ ነገር ኣይኮነን። እንድሕር ናይ ብሓቂ ብትብዓት ለውጢ ከምፅእ ተይልካ መሪር እዩ፣ ከቢድ እዩ፣ እንዳተደፋእካ ምኻድ እዩ። እዚ ምስ ዘይንገብር ከ እቲ ዋጋ እቲ ኣብ ውሽጢ ዓዲ ዘሎ ህዝቢ እዩ ብቐንዲ ዝኸፍሎ። ሕጂ እንታይ ዓይነት ዋጋ ይኸፍል? እንታይ እዩ ኸ ክስዕብ? እንድሕር ኩልና ኢድና ጣሚርና ካብ ፍትሒ ምንዳይ እንድሕር በኺርና፣ እቲ ውሽጢ ዓዲ ዘሎ ህዝቢ እንታይ ዓይነት ዋጋ ክኸፍል እዩ? እንድሕር ኣብቲ ጫምኦም ተዘይኣቲኻ ከምቲ ናቶም ከምዚ ጽንጽዋ እዩ። ኣብቲ ቦታ፣ እቲ ዝወፀ ከማን፣ እቲ ዝወፀ ብኡ ዝሓለፈ ወፂ እኮ ካብ ረስዖ ሲ፣ ከምዚ ሕማም ሕርሲ ተረሳዓይ ዝበሃል ካብ ረስዖ፣ ኢማጂን ኣብ ደገ ዘለና ከመይ ይስምዓና። ኣነ ግን እታ ሓንቲ ፍርሒ ዘላትኒ እንታይ እያ? እዚ ኩሉ ዋጋ ተኸፊልዎ፣ እቲ ኣይከሰርናን እዩ ገለገለ። እዚ ኩሉ ዋጋ ተኸፊሉስ፣ እታ ናጽነት ንዓይ፣ ብዛዕባ ናጽነት ተገድሰኒ ሓንቲ ዓባይ ነገር ኣላ ማለት እዩ። መበል 12 ክፍለ ሃገር ነይራ ኤርትራ ማለት እዩ። እቲ ኩሉ ደም፣ እቲ ኩሉ መስዋእቲ ተኸፊሉ ግን ኤርትራ ክትጽዋዕ፣ ኤርትራ፣ ኤርትራዊት። ኣነሲ ጓል ሃገር ኤርትራ፣ ጓል ክፍለ ሃገር ኤርትራ፣ ጓል ክፍለ ሃገር ዘይኮንኩ ጓል ሃገር ኤርትራ ተጸዊዐ ማለት እዩ። እዚ ኩሉ ደም ከፊሎምለይ። ሕጂ ኸዓ እንድሕር እዚ ቃልሲ እዚ ደይንቃለሶ ኮይና ብትብዓት መበል 14 ክፍለ ሃገር ክንከውን ተሰማሚዕና ኣለና ኢለ እየ ዝድምድም ኣነ። ኣብታ ናይ ጽባሕ ኤርትራ፣ እታ ሃገር መቸም፣ ኣላ እንድያ፣ ልኡላዊት ሃገር እውን እያ ኤርትራ ብሰዓት እዚ። ሓርነት ግን የብልናን ከም ህዝቢ፣ ውልቃዊ ናጽነት የብልናን፣ ሓርነት የብልናን። ስለዚ ዴሞክራሲያዊ ዝኾነ ስርዓት ኣብ መጻኢ ወይ ጽባሕ ንግሆ ኣብ ኤርትራ ምትካል ክሳብ ክንደይ ኣገዳሲ እዩ? ምኽንያቱ ሬጂም ቼንጅ ጥራይ ደይኮነስ፣ ኦፍ ኮርስ፣ እቲ ስርዓት ክቕየር ኣለዎ። እቲ ስርዓት ተቐይሩ ግን ዴሞክራሲያዊ ስርዓት ምትካል ክሳብ ክንደይ ቁም ነገር ኣለዎ ትብሊ? እቲ ዝዓበየ ነገር ንሱ እዩ። እሱ ከዓ ኣብዚ ንገብሮ ዘለና ካብዚ ቃልሲ እዩ ዝጅምር ማለት እዩ። ኣነን ንስኻን ኣዘራርባና ሕጂ ብከምኡ ክንካታዕ ጸኒሕና ማለት እዩ። ከማኻ እንድሕር ደይ ሓሲበስ ንዓይ ካልእ ሽም ክትበኒ ኣለካ ማለት እዩ። ሶ እዚ እዩ እቲ ንሓደ ሰብሲ ከማይ እንድሕር ደይ ሓሲብካ መቓልስታይ ኣይኮንካን። ሶ ንዓይ ስለ ዝሓሰብኩ እየ ንህዝቢ ኤርትራ ወይ ንሃገር ኤርትራ ዶ ሓስብ ኣለኹ እየ። ከማይ ስለ ዘይሓሰብካስ ንስኻ መቓልስታይ ኣይኮንካን። ንስኻ ህግደፍ ኢኻ፣ ንስኻ ትግራዋይ ኢኻ እንድሕር ክብለካ ኮይነ ናይ ብሓቂ ይቃለስ ኣለኹ ድየ? ሶ ንዓይ እዚኣ ዓባይ ሕቶ ምልክት ኮይና ዘላ። ሆፕፉሊ ናይ ፖለቲካ ዘጽንዑ ሰባት ነዚ ደጋጊሞም ነዚ ህዝቢ ሲ ከረድእዎ ናይ ምጽዋር ዓቕምና ክነዕቢ። ምኽንያቱ፣ እቱ ክብል ከለኹ ኣነ መጀመርያ ብዙሕ በትን በትን ክበሃል እንከሎ ከምዚ ስንብድ ነይሩ። ከምዚ ኢዚ ወይ ኣውት ክወፅእ፣ ዝሓስበሉ መዓልትታት ነይሩ። ግን ብርቱዓት ምሳይ ዝቃለሱ ከዓ እዛ ዘረባ ደግሙለይ ነይሮም። ዝቃለስ ከምዚ you don't quit። ይፍትን ነይረ ብዙሕ ነገር፣ ግን ገዛይ ምስ ተመለስኩ ንጽባሕ ኣይተኹሪኣ ከለኹ ከዓ ትደጋገም። እታ ናይ ላምፓዱሳ ደጋጊመ እየ ኣብ እዝነይ ዘምጻ ማለት እዩ። ደጋጊመ ከዓ ወፅየ ብቃንዛ ኤርትራ ዝዛረብ ከዓ ህዝብና ከይደቅስ እዩ። I'm not a politician። ዋላ እዚ ብዚኣ ኣክል ንዒ ኺዲ፣ ብዚኣ ወክሊ ተባሂለ ዘለኹ እኮ ስለ ዝኸኣልኩ ገለ ኣይኮንኩን፣ ግን ድምፀይ ክዕበስ ኣይፈቅድን እየ። ዋላ ብዙሕ ሰብ ኣብ ከምዚ ኣለኺ፣ ኣብ መሪሕነት ኣለኺ፣ ከምዚ ተቆጠበ፣ ከምዚ ትዛረብ ይበሃል እየ። ኣነ ንሰብ ኣይዝልፍን እየ፣ ሰባት ኣየልዕልን እየ። ቃንዛ ህዝቢ ኤርትራ ግን ብተደጋጋሚ ከልዕል እየ። ምኽንያቱ ኣዌርነስ ብተደጋጋሚ ንህዝቢ ክሳብ፣ ምኽንያቱ እንድሕር ከምቲ እንዳደጋገመ ሓሶት ለጊቡ ዘሎ፣ እቲ ሓሶት ክደጋገም ከሎ ሓቂ መሲሉ ዘሎ ኣብቲ ናይ ኤርትራ፣ ነዚ ቃንዛ፣ ነዚ ክውን፣ ነዚ ዝረአ ነገር ናይ ኤርትራ ግን ክሳብ ህዝብና ጸቢቑ ዝርድኦ ክንደጋግሞ ኣለና። ከምዚ ሕጂ ትገብሮ ዘለኻ ኩለን ሚድያታት ከዓ ኣብ ክንዲ ኣምጺኻ ንህዝቢ ተናቑት ኣምጺኻ ነቲ ኢሳያስ እንታይ ገበረ ዘይኮነ ትንተና፣ እቲ ስቓይ ናይ ህዝብና፣ ናይቲ ተዓጽዩ ዘሎ፣ ተኣሲሩ ዘሎ ናታቶም ስቓይ ብተደጋጋሚ ክነልዕሎ እሞ ከይንድቅስ እየ ዝብል። ስለዚ ኣብ ከምዚ ዓይነት ዴሞክራሲያዊ ከይዲ ኣገዳስነት ናይ ምጽዋር ዳይቨርስ ወይ ብዙሕ ዝኾነ ፖለቲካዊ ኣተሓሳስባ ክሳብ ክንደይ እዩ ትብል? ንኣብነት ኣብ ሰዓት ሕጂ፣ ኣብ ፍትሓዊ ወይ ዴሞክራሲያዊ ቃልሲ ነካይዶ ዘለና ዝተፈላለየ መገድታት ኣለዉ፣ ዝተፈላለዩ ውድባት ኣለዉ። መንእሰያት ንባዕሎም እቶም ኣብ ቃልሲ ዘለዉ ኣብ ዝተፈላለየ ፖለቲካዊ ኣተሓሳስባን ኣጠማምታን ኣለዉ። ሕጂ ኣገዳስነት ናይ ዝተፈላለየ ፖለቲካዊ ኣተሓሳስባ ናይ ምጽዋር ክሳብ ክንደይ የድልየና ኢልክ ትሓስቢ? ዶስ ኩሉ ፖለቲካዊ ኣተሓሳስባ ተጠርኒፉ ሓደ እዩ ክመጽእ ዘለዎ ትብል? ኣበየናይ እዩ ድምደብ እቲ ናትክ ኣጠማምታ? ክንጥርነፍ እሞ ኣይከኣልን እዩ። ሓደ ክንከውን ኢና ክበሃል ዘይሕሰብ እዩ ማለት እዩ። ዋላ ደቂ ሓንቲ ስድራ ኮይንካ ከማንሲ ሓንቲ ኣይትሓስብን ኢኻ። ሎሚ ቀረባ ቀረባ ንሪኦ ዘለና፣ ዋላ ሽም ክጠቅስ እየ ማለት እዩ። ሰለሙን ናብዚ ንሕና ንሰርሖ ዘለናስ ይድግፎ ኣሎ፣ ነዚ ንሕና ንገብሮ ዘለናስ እዝን እዝን ትማሊ ኣብ ዝተፈላለየ ጫፍ ጫፍ ነርና ማለት እዩ። ግን እንታይ የሐጉሰኒ ናይ ኣከል ኣካይዳ፣ ዝኾነ ክመጽእ ከሎ ብደገ መጥቃዕቲ፣ ከማን ብዙሕ ከምዚ ኣግረሲቭ ኮይነ ኣይምልስን እዩ፣ ግን ናይ ምርዳእ ዓቕሚ ኣሎ ኣብ ይኣክል ማለት እዩ። ናይ ምፅዋር ዓቕሚ ኣሎ፣ ግን ሓንሳ ሓንሳ ከማን ንነገራት ብግዜኡ ዘይምምላስ ከምዚ ደሓን እዚ ክዝሕል እዩ ብምባል ኣነ እሳ ኣይቅበላን እየ። ግን እንታይ ደስ ይብልኒ ወይ እቲ ንሕና ንሰርሓሉ ዘለና ኣብ ተፈላለየ፣ ኣነ እንታይ እየ ዝኣምን፣ እታ ዓባይ እምነት ናተይ ኣብ ዳስ ህግደፍ፣ እታ ዳስ ህግደፍ ጥራሓ ክሰርሕ ኣነ ዝሰርሕ። ሰብ ከምዚ ዋ ትብለኒ ኖ፣ ዋ እሞ ህግደፍ ንበይኑ ሒዝዋ ነይሩስ፣ እሞ ንሕና ከዓ ወይ ናይ ይኣክል ወይ ናይ ፈልሲ ወይ ናይ ብሩህ መጻኢ ኤርትራ ኢና ክንፈጥር ንሰርሕ ዘለና ማለት እዩ። ሶ ኣነ ድቃለሰሉ ዘለኹ እዚኦም ኩሉ ናብ ተፈላለየ ምንቅስቃሳት ድዩ ውድባት ዘለና ሓሳባትና እንዳተፀዋወርና ግድነት ከማይ ሕሰብ ከይበልኩኻ ስርዓት ክእለ ህዝብና ሓራ ክኸውን፣ ግን እታ ቀንዲ ንዓና ንኩልና ተካይደና እንታይ እያ? ቅዋም ዘለዋ፣ ሕጊ ዘለዋ ሃገር፣ ንኩልና ብሕጊ ትዳንየና ሃገር ክነምፅእ፣ ኣብታ ቅዋም እንድሕር ኣሚንና እቲ ኩሉ ሽግራትና ክፍታሕ እዩ። ሶ ናይ ኩልና ናይ ምፅዋር ዓቕሚ ካባና ካብ ይኣክል ዘይኮነ፣ እቶም ብደገ፣ which is ክትሪኦ ከለኻ፣ ይኣክል ከምዚ ስለ ዘይከደ፣ በዚ ስለ ዘይከደ፣ ገሊኡ ትግራይ የልግበሉ፣ ገሊኡ ናይ እዚኦም ደይፀረዩ ህግደፍ እዩ፣ ብዙሕ እዩ ዝበሃል ማለት እዩ። ግን እቲ ፅቡቕ መገዲ ሒዙ እዩ ዝኸይድ ዘሎ። ብጣዕሚ ፅፉፍ ኣካይዳ እዩ ናይ ይኣክል። ኣነ that's why ኣብ ይኣክል ድቕፅል፣ ውድብ ኮይነ ኣይፈልጥን እየ። ድሕሪ ሕጂ ከማን ከምኡ ኣይፍትን እየ። ምክንያቱ እዚ ህዝቢ እዩ። ሎሚ ኣነ ኣለኹ፣ ፅባሕ ኣሕዋተይ ይትክኡኒ፣ ኣብ ከተማ እዩ ተመሊሰ ዝሰርሕ ማለት እዩ። እዚ ድሕሪት ስርዓት ምኻድ ከማን ነቲ ብሕጂ ዝመፅእ፣ ብሕጊ ዝመርሓና ባዕልና ንመርፆ፣ ንሱ ከማን ከምኡ ከይመፀና፣ ናብኡ ከይንምለስ፣ ዋች ዶግ ህዝቢ ባዕሉ ክውንን፣ ነታ ሃገርሲ እቲ ዝመፅእ ንዓና ክምእዘዘና፣ ንሱ ደይኮነ ከም ድላዩ ክእዝዘና፣ ንዓና ተማእዚዙ ዝመፅእ፣ ዝመርሓና መራሒ ክነምፅእ፣ ናይ ምፅዋር ዓቕሚ፣ ናይ ይኣክል ዘይኮነ፣ ናይ ወፍሪ ሰላም ዘይኮነ፣ ናይ ፈልሲ ዘይኮነ፣ ናይ ክስቶ ዘይኮነ፣ ኤርትራ ናይ ኩልና ትብል ሃገር ክነምፅእ፣ ናይ ምፅዋር ዓቕሚ ክነጥሪ ከማኻ ዝኣመሰሉ ብዙሓት ዝሓለፈ፣ ዶክተር ዳንኤል ካብ ዓዲ እንግሊዝ መፂኡ ትምህርቲ ምሂሩና ነይሩ ዳላስ። ከምዚ ዓይነት ብተደጋጋሚ ከምህሩና እቲ ናይ ኣቀላልሳ መገድና ክነዕሪ፣ ኣብዚኣ ከለኹ እንደገና ይላቦ ማለት እዩ። ኣዝየ የመስግነኪ ኢለን ስለ ግዜኺ፣ ብስመይን ብስም ተዓዘብተይን ብሩኽ ምሸት፣ ዓወትን ኣሳልጦን ንምነየልኪ። የቐንየለይ።